ኤርምያስ ተወልደ ይበሃል። ኣብ ክለብ ቀይሕ ባሕሪ ኣሰልጣኒ ኮይነ ካብ ዝቑጸር ከኣ ዳርጋ 5 ዓመት ገይረ ኣለኹ ማለት እዩ። ምናልባት ኣማራጺ ኣብ ክለብ ገዛ ማንዳ እየ ዝሰርሕ ነይረ። ኣብ ክለብ ገዛ ማንዳ ደሓን ዝኾነ ስራሕ ምስ ተሰርሐ ከኣ ናብ ቀይሕ ባሕሪ 11 2017 ተሰጋጊረ ማለት እዩ። ምናልባት እቲ ኣብዚ 5 ዓመት ዝገበርኩሉ እቲ ዝነበረ ኣስተዋጽኦ ናተይ ወይ ከኣ ዝነበረ ኣበርክቶ ኣብቲ ጋንታ ንእሽተይ ክትንክፎ፣ ከባቢ ሸውዓተ ዋንጫ ኣብዚ 5 ዓመት፣ 3 ዓመት ተኻይዱ፣ 2 ዓመት ብናይ ኮቪድ ጸገም ነበረ ውድድር ኣይተሰርሐልናን። ኣብተን ናይ 3 ዓመት በልዮ ግን ሸውዓተ ዋንጫ ኣምጺኤ። ኣነ መጀመርያ ዓመት ዝኣተኹላ 2017 2018 ዝነበረ ውድድራት ሻምፒዮና ነይሩ። ኣብቲ ሻምፒዮን ከኣ ኣንቢቲን ማለት ከይተሰዓርና ሻምፒዮን ዝወሰድናሉ እዋን ነይሩ። ኣንቢቲን ከኣ እቲ ኣብዚ ዓድና መጀመርያ እዋን ዝተሰርሓሉ ታሪኽ እዩ። ቀጺልና 2018 2019 እውን ሻምፒዮና ተጀሚሩ። ሽዑ እውን ሻምፒዮና ብግቡእ ብጽፉፍ ሻምፒዮና ቢልና ዋንጫ ወሲድና። ከምኡ እውን ተደራቢ ከኣ ናይ ብሩራዊ ኢዮቤል ናይ ሳዋ መበል 25 ዓመት ከኣ ታሪኻዊት ከኣ ዋንጫ ከኣ ወሲድና ማለት እዩ። እታ ዓመት እቲኣ እውን ክልተ ዋንጫ ወሲድና። ድሕሪ እዚ ኣብ 2019 ንኣስታት ሓሙሽተ ጸወታ ኸውን ሻምፒዮና ተሰሪዕልና። ኣብ መሪሕነት ከለና ሓሙሽተ ጸወታ፣ ኣርባዕተ ጸወታ ስዒርና፣ ሓንቲ ማዕረ ወጺና፣ ብ13 ነጥቢ መሪሕነት ሒዝና ከለና፣ ጸወታ ብኮቪድ ምኽንያት ተቋሪጹ ማለት እዩ። ተቋሪጹ ከኣ ናብዚ ናይ ዓሚ ዝነበረ ውድድራት ናይ 2022 2021 22 ማለት እዩ፣ ናብኡ ኣቲና። ኣብኡ ክንኣቱ ከለና፣ ምናልባት ምድላዋት ናይ ጋንታና ዳርጋ ንዓሳት ኣብቲ ናይ ኮቪድ ዝነበረ እዋን ዓመት ምሉእ ብግቡእ ስለ ዝተዳለና፣ ብግቡእ ተጻወትና እውን ስለ ዘስተኻኸልና፣ ጋንታና ንዝኾነ ዝመጸ ብፌደሬሽን ዝተሰርዓልና ውድድራት ከባቢ ኣርባዕተ ዋንጫ ክንዓትር ክኢልና። ካብ ሓሙሽተ ዋንጫ ሲ ኣብቲ ዓመት እቲ ዝሓሸ ውድድር ዝተሰርዓልና እዋን ነይሩ። ከምኡ ተሰሪዑ ኣይፈልጥን እዩ። ሓሙሽተ ጸወታታት ማለት እዩ ነይሩ። እዘን ሓሙሽተ ዋንጫ ከኣ መጀመርያ ሻምፒዮና ቢልና፣ ግን ዞባዊት ዋንጫ ወሲድና፣ ዋንጫ ናጽነት ወሲድና፣ ጎብለል ወሲድና ማለት እዩ። እዚ ኣርባዕተ ዋናጩ ካብ ሓሙሽተስ ኣርባዕተ ወሲድና ማለት እዩ። ዝበለጸ ወይ ከኣ ዝሓሸ ስራሕ ሰሪሕና ኢና ወጺና። ኣብ ክለብ ቀይሕ ባሕሪ ማለት ዳርጋ ካብቶም ኣብታ ጋንታ ዝጸንሑ ኣሰልጠንቲ ምናልባት ልዕሊኦም ገይረ ተዘይበልኩ ማዕሪኦም ጽቡቕ ኣበርክቶ ገይረ እየ ካብቲ ጋንታ ዝፈላለ ዘለኹ። ምናልባት ኣነ ምፍላይ ካብቲ ጋንታ ካብቶም ተጻወትቲ ምፍላይ ቁሩብ ዘሕዝነኒ እንተዘይኮይኑ ብዙሕ ካብ ቀይሕ ባሕሪ ወጺአ ማለት እዩ ናብ ካልእ ጋንታ ክኸይድ ከም ዝኽእል ኣይጠራጠርን እየ። እዚ ኸኣ ኣብ ዓለም ምሉእ ዘሎ እዩ። ዝኾነ ኣሰልጣኒ ኣብ ሓንቲ ጋንታ ኣይነብርን እዩ። ካብ ጋንታ ናብ ጋንታ ንቐይር እውን ንቡር እዩ። ኩሉ ግዜ ግን እንታይ እዩ፣ ኣብ ዝኾነ ጋንታስ ዝኾነ ኣሰልጣኒ ክቕየር እንከሎ ውጽኢት ምስ ዘየምጽእ ሉዝ ምስ ዝገብር ቀዳምነት ክቕየር ይኽእል እዩ። ከምዚ ናተይ ኣጋጢሙ ዘሎ ግን ዳርጋ ውሑድ እዩ ከምዚ ዓይነት ዘጋጥመካ። ምናልባት እዚ ኸኣ እንታይ እዩ ካብቲ ኣሰራርሓ ናይቲ ጋንታ ዝጸንሐ ቁሩብ ሕጂ ግን ኣብ ምቕያር ገጹ ዝኸደ እዩ። ንሱ እንታይ እዩ ብግልጺ ካልኣይ ኣሰልጣኒ ዝነበረ ምሳይ ሳምሶም ይበሃል። ሳምሶም ጀለስ ናብ ክለብ ደንደን ጣውዒት ቀሪብሉ ስለ ዝኸደ ተሓጋጋዚ ኣሰልጣኒ ንምምጻእ ናተይ ማንዴት ምዃኑ እዚ ዘይከሓድ ሓቂ እዩ። ኣብ ዓለም ምሉእ ከኣ ንሪኦ ዘለና እዩ። ምናልባት ግን እዚ ግዜ እዚ ንሓደ ቢንያም ዝበሃል ቴክኒክ ናትና ንዕኡ ካልኣይ ኣሰልጣኒ ንኽገብሮ መምርሒ ተዋሂብኒ፣ ኣነ ከኣ ክገብሮ ኣይክእልን እየ። ኣብዚ እዋን እዚ ናተይ ማንዴት እዩ። ኣነ ንዓይ ዝኾነኒ ሰብ ዘምጽእ ብምባል ኣይተቐበልኩዎን። ብቐንዲ ጎነጽ ኣብቲ ጋንታ ተፈጠረለይ እዚኣ እታ ቀንዲ ማለት እዩ። ዋላ ሓንቲ ባእሲ የብለይ፣ ጽልኢ የብለይ፣ ቂምታ የብለይ። ሓንቲ እዚኣ መፈላለዪ ካብታ ጋንታ ናተይ ማለት እዩ። ሕጂ ምናልባት ጸገማት ብግቡእ ክግለጸለይ ኣይከኣለን። ምኽንያት ናተይ ከኣ ሂበ እየ። ግን ብዝኾነ እንታይ እየ ክብል ዝበሃል ነገር የለን። እቲ ካልእ ምስጢር የብለይን። እዚኣ እታ ምስጢር። ኣነ ንዓይ ዝኸውን ካልኣይ ኣሰልጣኒ ቅድሚ ሕጂ ኣነ ኣምጺኤ፣ ኣገይን ሕጂ እውን ኣነ እየ ዘምጽእ። ኣብ ዓለም ምሉእ ከኣ እዚ ሎጂክ ሕጂ ዘምጻና ኣይኮነን ዘሎ እዩ። ዝኾነ ኣሰልጣኒ ዝሪኦ ኣብ ደገሲ ሞሪኖ ክኣቱ ከሎስ ስታፋቱ ሒዙ ጠርኒፉ ኣቱ፣ ክስጎግ ከሎ ስታፋቱ ሒዙ ጠርኒፉ ወጽእ። ብግቡእ እኮ ስፖርት ዝፈልጡ እኮ ኣለዉ ኣብቲ ኮሚቴ። ስፖርት ብግቡእ ዝፈልጥ ኢና በሃልቲ ኣለዉ፣ ዝፈልጡ ኣለዉ። እወ፣ እንዳፈለጥካ ግን ከም ዘይፈለጥካ ምዃን እዩ። ንቢንያም መጀመርያ ንቢንያም ኣነ እንደ ኣምጺኤዮ፣ ማለትሲ ከምጽኦ ከለኹ ኣነ ንቢንያም ፊዚካል ፊትነስ ኢለ ኣምጺኤዮ። ጋንታ ፊዚካል ፊትነስ ኢለ ከምጽኦ ከለኹ ምናልባት ቢንያም ከም ስፖርተኛ መጠን ኣብታ ጋንታ ብዙሕ ዓመት ስለ ዝሰርሐ ክሕግዘኒ ክኽእል እዩ ዝብል ሓሳብ ኢለ ኣምጺኤዮ። ፊዚካል ፊትነስ ኮይኑ ከኣ ምሳይ ይሰርሕ ነይሩ። ድሕሪኡ ቴክኒክ ጋንታ እዮም ኣደይቦሞ። ካብ ፊዚካል ፊትነስ ናብ ቴክኒክ ክትኮን ኣለካ። በርከቲ ቅርጺ ናይቲ ጋንታ ክሳኻ ስለ ዘለዎ ቴክኒክ እውን ስለ ዘድልየና ቴክኒክ ክትከውን ኣለካ ወይ ክልቲኡ ክትሕዞ ኣለካ እውን ዝብል ሓሳብ ኣምጺኦም ነይሮም። ደሓር ግን ክልቲኡ ክሕዞ ኣይክእልን እዩ። ምናልባት ቴክኒክ እንተ ዝድይብ ኮይኑ ፊዚካል ፊትነስ ግን ተጻዋታይ ናትና ዝነበረ ናይ ጋንታ ዚኮ ዝበሃል ሄኖክ ኣብርሃም እሱ ሕጂ ሪታየር ይገብር ስለ ዘሎ ጸወታ ኣብ ምቁራጽ እዩ ዕድመ ስለ ዘሎ ንዕኡ ኣብኡ ክነደይብ ኢና። ቢንያም ቴክኒክ ክኸውን ኣሎ ተባሂልና ብምርዳእ ኣብኡ ከሎ ቢንያም ናብ ቴክኒክ ደይቡ ሄኖክ ዚኮ ከኣ እታ ፊትነስ ናይ ቢንያም ተኪእዋ ማለት እዩ። ሕጂ እንታይ እዩ ከምዚ እዩ ከምዚ እዩ ከምዚ እዩ ምባል ዳርጋ ኣብ ሓሰዊ ኢና ኣቲና። ሓለፈ እውን ኣብቲ ጋንታ እውን ኣብ ከምዚ ዓይነት ዘእትወኒ ነገር ኣይነበረን። ኣብ ሓሸውየ እየ ኣትየ ኣነ እውን። ምናልባት ንቢንያም ካልኣይ ዘይገበርካዮ ተባሂለ ብቓለይ ነጊረ፣ ብቓልካ ምስ ነገርካ ብፅሑፍ ሃበና ኢሎምኒ። ብፅሑፍ ሂበ። ሕጂ ብፅሑፍ ምስ ሃብካ እንደገና ነቲ ናተይ ብፅሑፍ ዝሃብክዎ ኣይተመለሰለይን። ኣገይን ግን ንዓይ ካልእ ክሲ ኣቕሪቡለይ ቢንያም ማለት እዩ። ድሕሪ ወርሕን ገለን፣ ድሕሪ ወርሕን ሰሙንን ካልእ ክሲ ኣቕሪቡለይ ንዓይ። ካልእ ክሲ ከቕርበለይ ከሎስ ዝቕበል ኣይኮነን። መጀመርያ እቲ ሕራነ ናይ ብሓቂ ከሲሰ ኣለኹ። ነቲ ዝኸሰስክዎ መልሲ ክህበኒ ዝግብኦ ነይሩ። መልሲ ኣይተዋህበንን። ካልእ ክሲ ዘይገበርክዎ በቃ እንታይ ዘየለ ኣብ ዓለም እዩ ጽሒፉለይ። ዝኾነ ግን ኣነ ብዙሕ ዘሰክፈኒ ኣይኮነን። ኣነ እቲ ዝጸሓፎ ስራሕ፣ እቲ ኣነ ዝጸሓፍክዎ ግን ኩሉ ናቱ እየ ሂበዮ። ዝገበሮ እዩ። ምስ ጭብጥታት እዩ ከዓ ሓንቲ ዘሰክፈኒ ኣይኮነን። ግን በቲ ኮይኑ በቲ ሕጂ እውን ምግላጽ ትርጉም የብሉን። ሕጂ ኣነ ወጺአ ስለ ዝኾንኩ ኣብ ቀይሕ ባሕሪ ክዛረብ ዘይኮንኩ፣ ብሓፈሻ ስፖርት ሃገርና ክዓቢ እንተ ደኣ ኮይኑ ግን ምስ ጎረባብቲ ሃገርናን ምስ ዓለም ክንጓዓዝ ኣለና። ሰልጣኒ እውን ሓላፍነት ብግቡእ ክንህቦ ኣለና። መጀመርያ ተሓታቲ ቀዳማይ ሰልጣኒ ምዃኑ ኩሉ ኣካየዲ ወይ ቦርድ ጋንታታት ክፈልጡ ኣለዎም፣ ብግቡእ ክፈልጡ ኣለዎም። ሓላፍነት ሂብካ ውፅኢት ተምፂኡ ዝቕፅል፣ ውፅኢት ኣይምፀን ከዓ ክልግስ ምዃኑ ከዓ እቲ ሰልጣኒ ኣምን። ሕጂ ኣብዚ ፀገምና ዘሎ ምናልባት እምበር ኣብታ ጋንታ 5 ዓመት ገይረ፣ 5 ዓመት ዋላ ሓንቲ ምስ ኮሚቴ ተባኢሰ ይፈልጥ፣ ምስ ተፃወትቲ ተፃዊተ ባእሲ እውን ኣይነበረን። ዋላ ሓደ ሲ ባእሲ ኣይነበረንን። ዝደገፍ ሰብ እውን ፅቡቕ ብሰላም እየ ተፈላለየ። ሕጂ እውን ብፅቡቕ እየ ተፈላለየ ዘለኹ። ብቂምታ ገለ ኣይወፃኹን። ምናልባት እዚ ናቶም ስራሕ እዩ። ስርሖም ሰሪሖም ኣለዉ። ንዓይ ዝምልከት ኣይኮነን፣ ንዖም ዝምልከት እዩ። ዝምልከቶም ከዓ ገይሮም ኣለዉ። ሰብ ዓቕሙ ዝገብር ስርሑ ይሰርሕ። ንዖም ስለ ዝምልከት ከዓ ንዓይ ሪሶምኒ ኣሎ ማለት እዩ። ምናልባት ኣነ እንታይ ክብል ደልየ ግን ኣብ ዝኾነ ጋንታ፣ ሕጂ ብቀይሕ ባሕሪ ኣይኮንኩስ፣ ዝኾነ ጋንታ ስፖርት ሃገርና ብሓፈሻ ኩላትና ክንዕዮ እንተ ክንቃለስ ኮይንና መጀመርያ ሓላፍነትና ንፍለጥ። ኩሉ ሰብ፣ ኩሉ ኣሰልጣኒ ሓላፍነቱ ክፈልጥ፣ ኣሰልጣኒ እንተኾይኑ ኣሰልጣኒ እንታይ ምዃኑ ሓላፍነቱ ክፈልጥ እዩ። ኣሲስታንት ኮይኑ ኣሲስታንት እንታይ ዝሰርሖ ክፈልጥ፣ ኩላትና ሰሳሕና እንተ ደኣ ፈሊጥና ምናልባት ኣብ ከምዚ ዓይነት ፍሕፍሕ ኣይትኣቱን እያ ጋንታ። ቦርድ እውን ቦርድ ስርሑ ይፈልጥ። ሕጂ ሰስራሕ ምፍላጥ ግን ኣብ ከምዚ ዓይነት ሓሸውየ ትኣቱ ኣብ ፍሕፍሕ ኣቲኻ ዘይጠቅም ውሳነ እውን ማለት ዘይቅኑዕ ውሳነ ወሲንካ እውን ኣብ ከምዚ ዓይነት ነገራት ትኣቱ ማለት እዩ። ብሓፈሻ እንታይ ክብል ደልየ ግን ሕጂ ኣነ ብዙሕ ስለ ዝወፅእ ካብ ቀይሕ ባሕሪ ዝስምዓኒ ኣይኮነን። ምናልባት ስራሕ እዩ፣ ናይ ስራሕ ከምዚ የጋጥም እዩ። ካብ ጋንታ ናብ ጋንታ ምቅያር ስለ ዘሎ ኣውሮፓ እውን ኣብ ዝኾነ ጋንታ ኣትየ ስራሕ ይቕፅል ምዃኑ ይኣምን እየ። ብዙሕ ኣዘ ከዓ ሕጂ ዝሰናበደሉ መንገዲ የብለይን፣ ኣይሰናበድን እየ። እዚ ስራሕ እዩ። እዚ ከም ዘሎ እውን ኣነ ፈልጥ ኣምን እየ። ካብ ጋንታ ናብ ጋንታ ምቅያር ከም ዘሎ ፈልጥ እየ። ተፃወትቲ ጥራይ ኣይኮኑን ዝቀያየሩ፣ ኣሰልጠንቲ እውን ካብ ንኣብነት ዝኸይድ ዝኾነ ንኹሉ ግን ሰሰርሑ እንተዝፈልጥ ምበለፀ እየ ዝብል። ኣነ እዚኣ ክመሓላለፍ ዝደሊ ስርሑ ክፈልጥ ኣለዎ። ኩሉ ካብ ተፃዋታይ ክሳብ ቦርድ ዘሎ ስርሑ እንዳፈለጠ ተኸይዱ ስፖርት ሃገርና ኣብቲ ዝለዓለ ደረጃ ክበፅሕ ይኽእል እዩ ማለት እዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።